ግጥም ቂምታን ስኒትን ማለት አሞንጎ ጽልእን ፍቅርን ሎሚ እዋን ጽልኢ ኣብ ልዕሊ ፍቅሪ ብዝቐልጠፈን ብዝተዓጻጸፈን ናህሪ ንፍቅሪ ብምስዓር ዝለዓለ ናይ ዓወት መዝገብ ሒዙ ይርከብ ብኸመይ ስለምንታይ ዝብሉ ሕቶታት በቐሊሉ ዝምለሱ ኣይኮኑን ግን ገለ ካብቶም ንዓወት ጽልኢ ኣብ ፍቅሪ ከምኡውን ንስዕረት ፍቅሪ ዘቃልዑ ነጥብታት ጽልኢ በሃውሪ ብዘይ ምስትውዓል ብሕፅረት ፍልጠት ብነብሰ ምትሓት ብቕንኢ ብሕልና ምጥፋእን ብተንኮልን ክህነጽ እንከሎ ፍቅሪ ድማ ብህድኣት ብዓቕሊ ብፍልጠት ብሕድገት ሕልናኻ ብምስራሕን ኩነታት ኣርሒቕካ ብምጥማትን ዝተወጠሐን ዝተባዕጠን እዩ ኣብ ናህሪ ወይ ቅልጣፈ ባህርያት እዚ እንተርኢና ጽልኢ ሒዝዎ ዘሎ ነጥብታት ብቁልጡፍ ዝሕንበብን ጸጋማይ ሓንጎል ዝእዞ ኮይኑ ዓብላል ኮይኑ ይርአ ግጥም ጽልእን ፍቅርን ጽልኢ ተሪራ ፍቅሪ ሓፊራ ቂምታ ቀልጢፋ ስኒት ተጠሊፋ ጽልኢ ትዕብልል ፍቅሪ ትዝሕል ቂምታ ተጉላዕልዕ ስኒት ትዝምብዕ ከመይ እዩ ዝነገር ብዘይ ምኽንያት ሰብ ዝናቆር በሃውሪ ቂምታ ዝዘርእ ንስኒት ዝቐትል ብሕቡእ ይገርም እዩ ጽልኢ ነብሳ ኣትሒታ ቅንኢ ተሓንጊጣ ንሰይጣን ጠሚታ ዓጢቓ ሕሜታ እወ ሓሶት ተቐኒታ ዘይትፈልጦ ሒዛ ሁተታ ገግናዩ ኣርያ ዓይና ዓሚታ ትገጥም ንሰናይ ዓጊታ ወዮ ፍቅሪ በሃውሪ ትግዳዕ ኣለኹ እናበለት ትኽዳዕ እወንታ ተሓስብ ከይደኸመት ዕብለላ ቂምታ እናረአየት ስኒት በቃ ተገሪማ ትብሎ ጠፊእዋ ተዓዚማ ግን ፍቅሪ ተሓስቦ ትግምግሞ መጎበዚ ጽልኢ ይኸውን እዩ ትብሎ ቂምታ ሒዛ ተቐሊባ ሓሶት ቅንኢ ቅርሕንቲ ገፊጣ ትጓርት በቃ በሃውሪ የብላን ፍልጠት ብጸጋም ተሓስብ ንባእሲ ብቕንኢ ተለዊሳ ትብገስ ንቓልሲ ትውንጨፍ ንቕድሚት ዘይብላ መላሲ ካልእ ፍቕሪ እትጥርጥሮ ኣጸቢቓ እተተኩሮ ነሰልጣኒ ጽልኢ ሰናይ ፍጹም ዘይርኢ ቂምታ መላኢ ክፍኣት ተጸፍጺፉ ንፍቕሪ ኣጽዲፉ ንስኒት ዓንቂፉ ጎል ክእቱ ምህራፉ ይገርማ ጋን ይኾና መስክነይቲ ፍቅሪ ስኒት ኣብያታን ደሞ ዓወት ኢዳ ከይትህብ ዘይባህላ ከይትጠፍእ ዘይመትከላ ኣለኹ ትብል ዓዊላ ሰባት እንተኾንዋ ዱላ ከተህድማ ክትስዕራ ንጽልኢ ንቂምታ ብዓወት ክትዛዝሞ እትዛንታ ትጓዓዝ ቀስ ኢላ ብዘገምታ ግጥም ስኒት ምስ ቂምታ ዓብላሊ ናይ ዘበና ጸወታ እሞ ንስኒት ፍቅሪ ኣጆኺ ንበለን ብዓውታ
ሰናይ ክወርድ ኣባይታ ወይ ግጥም ቂምታ ሒዛ ጽልኢ ሰናይ ሒዛ ፍቕሪ ኣየናይ ይሕሸና ንምረጽ ዝኾነና ነባሪ ኣብ ኣብያተ ጸሎት ኬድና ቃላት እንተጸፍጸፍና ጸሎት እንተብዛሕና ስም እግዚኣብሔር እናጸዋዕና ብግብሪ ንዘይንሕውሰሉ ዘይብልና ሕልና ግዜና ብላሽ ኣይነጥፍእ ሓጢኣትና መመሊሱ ኸይመልእ ጽልኢ ትፈልጥ እያ ጽቡቕ ጌራ ፍቕሪ ትገብሮ ኩሉ ተገቲራ ቅንዕና ሓልዮት ስኒት ሰሓቕ ሰናይ ተግባራት ግን ልቢ ጽልኢ ኣይቅበሎን ኣንጻሩ ክትገብር ኣይትጠራጠርን ስለዚ ነዚ ንምእላዩ ዕላማኣ ንፍቕሪ ምዕናው እዩ ወይ ጉዳ እሞ ፍቕሪኸ ትሚላዶ ትተዓዘብ ሕልና ጸዊዓ ትብል እባ ትኸውን ዓገብ